እግዚአብሔር ተመስገነ ይሁን ሎሚ እንመሃሮ ንሪዮ መጽሐፍ ምሳሌ ቀዳማይ ምዕራፍ ኩልና እንፈልጦ ፍርሃት እግዚአብሔር ዝብል እዩ እግዚአብሔር ምፍራህ ካ ክንድህስስ ኢልና ኢላ ሓሲበ እዚ ኣገዳሲ ዛዕባ እዩ በቲ ዘለና ዓቕሚ ሳገብሮ እዩ መጽሐፍ ምሳሌ ቀዳማይ ምዕራፍ ቁጽሪ 7 ፍርሃት እግዚአብሔር ንጥበብ መጀመሪያ እዩ አያሱ ንጥበብን ንትምህርትን ይንዕቅዎ ስለዚህ እንታይ ኢሉ ፍርሃት እግዚአብሔር ንጥበብ መጀመርቲያ እዩ ፍርሃት እግዚአብሔር እንታይ እዩ ፍርሃት አምላክ ክንብል ከለና እንታይ ኢልና ንአምላክ ኣብ ልብኻ ክብሪ ምሃብ ንአምላክ ምግዛእ ወይ ፍቓድካ ምሃብ እግዚአብሔር ዓብ ምዃኑ ቀጻዕ ምዃኑ ኩሉ ዝኽእል ምዃኑ ምርዳእ እዩ እቲ ፍርሃት አምላክ ዝበሃል ስለዚ ኣብዚ መጀመርያ መንፈሳዊ ጥበብ ናይ መጀመርያ መንፈሳዊ ጥበብ ፍርሃት አምላክ ጥበብ ከምቲ ንፈልጦ ኣብ መጽሓፍ ቅዱስ ክልተ ዓይነት ጥበብ እየን ዘለዋ እታ ካብ ላዕሊ ትመጽእ ጥበብን እታ ምድራዊ ጥበብን እታ ካብ ላዕሊ ትመጽእ ጥበብ እንታይ ኢልዋ ልእምቲ ሰላማዊት ምሕረት ዘለዋ እታ ናይ ዓለም ጥበብ ገና ምድራዊትን ሰይጣናዊትን ካልእን እያ ኢልዋ ስለዚ እታ መንፈሳዊት ጥበብ ፍርሃት እግዚአብሔር እያ ተብል እግዚአብሔር መስገን ስለዚ እቲ ናይ መጀመርያ ጥበብ ይብለና ኣሎ ሰሎሞን ከዓ ንእግዚአብሔር ምፍራሕ እዩ ማለት ብዛዕባ እዚ ፍርሃት አምላክ ክትዛረብ ከለኻ ክስታይ እዩ ብጣዕሚ ካብ ኩሉ ድሕልወካ ነገር እዩ ንኣምላክ ተፈሪሕካ ካብ ኩሉ ኢኻ ትሕሎ ኣብ ድኾነ ነገር እግዚአብሔር የብለልካ ማለት ስለዚ ዕብየት እውን ኣለዎ ስለዚ መሰረት ኩሉ ጥበብ መሰረት ኩሉ ክስታይ እዩ ፍርሃት እግዚአብሔር ማለት ብዘይ ጥበብ መቸም ዝስራሕ ነገር የለን ኩሉ ብጥበብ እዩ ይስራሕ ኣብ ዓለም ዘሎ ኩሉ ምዕባለታት ብጥበብ እዩ ዝስራሕ እግዚአብሔር ከማን ምድሪ ክሰመስርታ ከሎስ እንታይ ሰረታ እዩ ዝብለና ብጥበብ ሰረታ ስለዚ ኩሉ ዝኸውን ነገር ብጥበብ እዩ ስለዚ ናይ መንፈሳዊ ነገር መጀመርያ ከዓ ፍርሃት እግዚአብሔር እዩ ስለዚ እግዚአብሔር ዝፈርህ ሰብ ጥበበኛ እዩ ዓለም ትብሎ ግን ካሊእ ስለዚ ንእግዚአብሔር ዝፈርህ ሰብ ጥበበኛ እዩ አምላክ ዝተመስገነ ይኹን ሰብ ገንዘብ ክውኒ ንኽእል እዩ ፍልጠት ክውኒ ንኽእል እዩ ፍልጠት ናይ ዓለም ሓይሊ ክውኒ ንኽእል እዩ ዝተፈላለየ ክውኒ ንኽእል እዩ ፍርሃት እግዚአብሔር ግን ካብ አምላክ ጥራይ ዝርከብ ስለዚ እቲ ልዕሊ ኩሉ ዝኾነ አምላክ ንዓና ሂብና ዘሎ ፍርሃት አምላክ ማለት እግዚአብሔር ምፍራሕ መልክዕ ኣለዎ ጽባቕ ኣለዎ እግዚአብሔር ዝተመስገነ ይኹን ስለዚ ልዕሊ ኩሉን ቅድሚ ኩሉን ምዃኑ ንኣምላኽ ምፍራሕ ብዘይ ፍርሃት አምላክ ግና ኩሉ ኮንቲ እዩ ኩሉ ነገር እንታይ ብዘይ ፍርሃት አምላክ ኮንቲ እዩ ምንም ስለዚ ፍርሃት አምላክ ኣበር የብሉ ዳርጋ ፍቕሪ አምላክን ፍርሃት አምላክን የመሳሰል ንኣብነት ንፍቕሪ ክገልጻ ከሎስ እንታይ ኢሉ ከምዚ ተዝህሉ ከምዚ ዝብሉ ኩሉ ግብር ጌርካ ውዒልካ እታ ፍቕሪ እንድሕር ኣጋባዊት ፍቕሪ ኣጉዲልካ ኩሉ እንታይ ይኸውን ኣሎ ብዘይሮ ክረብሕ እዩ ማለት እዩ ፍርሃት አምላክ ካኹም እዩ እቲ ናይ አምላክ ምፍራሕ ተሎ ብዙሕ ክሳይ ትኸውን ኢኻ ማለት እዩ እቲ መስመርካ ኩሉ እንታይ እዩ ተስተኻኺሉ እዩ ዝኸይድ ሓላፍ ዘላፍ ኣይመፅእን እዩ ኣብቲ ህይወት ማለት እዩ ኩሉ ግዜ ለበል ዝኾነ ህይወት ኩሉ ግዜ ካብኡ ስለንወፅኢና እምበር ፍርሃት አምላክ ተሎ ኩሉ ዝሃንፅ ነገር እዩ ስለዚ ኣብዚ እንታይ ኢሉ ሓያሱ ንጥበብን ንትምህርትን ይዕቅዎ ዓሻ ዝብሎ መጽሓፍ ቅዱስ ዓሻስ ብልቡ አምላክ የለን ይብል ራእዩ ከምዚ ናይ ዓለም አምላክ የለን ሕጂ ዝዕሽነት ኣብ ሓይሉ ኣብ ክእለቱ ኣብ ዘለዎ ነገር ዝእመን ማለት እዩ ትዕሽነት ዝበሃል ሕጂ መጽሓፍ ቅዱስ ክንሪኦ ከለና መገዲ አምላክ ምስሓት እዩ ንእግዚአብሔር መገዲ እግዚአብሔር እንተስሒትካ እዩ ትዕሽነት ዝበሃል ስለዚ
عايشة بلبو أملاك يلن يبل ስለዚህ ነዚህ ዓያሱ ጥበብን ትምህርትን ይነዕቅዎ ኢሉ ስለዚህ ሕዋተይ እግዚአብሔር ዝተመስገነ ይኹን ሎሚ ሰብ ከም እንስሳ ዝኾነሉ ዘበን ኢና ንነብር ዘለና ፍርሃት ኣምላኽ ዘይብሉ ዘበን ንነብር ኣለና ማለት እዩ ካብ ካልእ ግዜ ንላዕሊ ስለዚ ዓብ ቻሌንጅ ኣለና ክትሪኦ ከለኻ ብሂወት ፍርሃት ኣምላኽ ክትነብር ብሂወት ቅድስና ክትነብር ብሂወት ናይ ኣምላኽ ነገር ክትነብር ብዙሕ ቻሌንጅ ክሓተና እዩ ምክንያቱ ፍርሃት ኣምላኽ ናይ ግልና እንዲ ንግልና እዩ ንሓደ ናይ ፍርሃት ኣምላኽ ናይ ውልቂ ሰብ ኣብ ውልቁ ዝጥቀመሉ ክቡር ሃብቲ ስለዚ እግዚኣብሔር መስገን ቻሌንጅና ግድልና ብዙሕ እዩ ማለት እዩ ዓብይ ኣብዚ ዘበን እዚ ከዓ እንተሪኢና ብዙሕ ዶክትሪን እዩ ዘሎ ውልድ እንዲና ሓራ እንዲና እናተባህለ ሸለል ዝበሃሎ ናይ ፍርሃት ኣምላኽ ዘሎ ፍርሃት ኣምላኽ ግን ዝያዳ ሓራይ ዝገብረካ ንኽሪኦ ከሎ ዝያዳ ፍራይ ዝገብረካ ዝያዳ ፍሉይ ሓጎስ እዩ ዘምፃልካ ስለዚ ከም ናይ ስርዓት ኦሪት ወይ ከም ናይ ስርዓት ሕጊ ከምዚታት እንተምሂርካ ሎማ ኣብ ገለ እንታይ ሕጊ ድምህር ዘሎ ክትበሃል ትከኣል ግን ቃል እግዚኣብሔር ግን ኣብ ሓድሽና ብሉይን እዩ ፍርሃት ኣምላኽ ዘሎ ስለዚ ከም ስርዓትን ሕግን ተወሲዱሎ ስለዚ ቀንዲ ተሳሒቱ ዘሎ መስመር እዩ እዚ መስመር ናይ ፍርሃት ኣምላኽ ኣብ ዘበን እዚ እዚ ተሳሒቱሎ ሎሚ ማለት ካባይ ጀሚርካ ፍርሃት ኣምላኽ ክሳይ ትኾኖን ኢኻ ስለዚ ኣገዳስነቱ ግን ትሪኦ ኢኻ ኣብ ሂወት ስለዚ ብጸጋ መድሓና ሎም ብጸጋ ድሒነ ዓሚቕ መንፈሳዊ ፍልጠት የድልየንን እዩ ኣኽለኒ ከምኡ ዝበሃል እዩ ግን መንፈሳዊ ነገር ሲዓቢ ንዓበኻ ኢኻ ትኸይድ እናፈሓርካ ንዓበኻ ዕቤት እንዳገበርካ ኢኻ ትኸይድ ማለት ኣብቲ ውልቅኻ ሽዑ ስቂልና ክንነብር ኣይኮነን ነቲ ካልኦት እንታይ ንኾኖ ንበረኸት ንኾኖ ንሰናይ ነገር ንኸውን እግዚኣብሔር ዝተመስገነ ይኹን መዝሙር 34 ከዓ ክንርኢና ፈልጦ ኩልና مزمور داويد مزمور 34 كاب 7 كساب 15 هو 34 كاب 7 كساب 15 ملاك እግዚአብሔር ኣብ ዙርያቶም ዝበርህዎ ይሰፍር የናግፎም ካዩ እግዚአብሔር ሰናይ ምዃኑ ጣዕሙን ረአዩ ኣብኡ ዝውከል ሰብ ብፁዕ እዩ ነቶም ዝፈርህዎ ገለ ኣይጎድሎም እሞ ኣቶም ቅዱሳኑ ንእግዚአብሔር ፍርህዎ ኩራኩራ ናብሲ ይስኡኑን ይጠምዮም ንእግዚአብሔር ዝደልዮ ግና ሰናይ ዘበለ ኮቶ ኣይጎድሎምኒ ደቀ ፍርሃት እግዚአብሔር ክምህረኩም ንዑ ስምዑኒ ሂወት ዝፈቱ ጽቡቕ መዓልታት ዝደሊ ሰብ መን ኣሎ መልሓስካ ካልእከይ ከናፍርካውን ካብ ምዝራብ ጥልመት ሓሉ ኢሉ ዛረብ ቅጽል ስለዚ እግዚአብሔር ዝተመስገነ ይኹን ኣብዚ ዘገርም ኢና ንርኢ ኣብ ፍርሃት ኣምላኽ መልኣኽ እግዚአብሔር ኣበይ ይሰፍር ኢሎ ኣብ ዙርያቶም ዝፈርህዎ ይሰፍር ሓለዋ ኣምላኽ ኣሎ ስለዚ መኽሰብ ኣብ ፍርሃት ኣምላኽ ዓብ ነገር ኣብ ሂወትና በቲ ኣብ ልብና ዝርአ ነገር እቲ ሓለዋ እግዚአብሔር ከም ዘለና ንርኢ ስለዚ ዳግም ዝተወለድና ብዙሕ መኽሰብን ተስፋን ኣለና ኣምላኽ ዝተመስገነ ይኹን እዚ ዓብ ነገር ብክርስቶስ ኢየሱስ ዳግም ተወሊድና ዝያዳ ከማን ንሕና እዩ ውሳይ ዘለና ማለት እዩ ስለዚ ፍርሃት እግዚአብሔር ከዓ ትምህርቲ ዘድልዮ ነገር ደቀ ፍርሃት እግዚአብሔር ክምረኩም ይሽሉ ትምህርቲ የድሊ ፍርሃት ኣምላኽ ክትዓቢ ሕግታት ኣምላኽ ክትመሃር ኩሉ ግዜ እግዚአብሔር ዝተመስገነ ይኹን ኣገዳሲ ማለት እዩ ስለዚ እግዚአብሔር ዝፈትዎ ምፍታው እግዚአብሔር ጸሎ ምጽላእ እዚ ተጸዊዕና ንሕና ከምቲ ኣምላኽ ዝደልዮ ምዃን ኣምላኽ ዝጸልኦ ምጽላእ ኣምላኽ ዝፈትዎ ምፍታው እዚና ከም ውሉድ ኣምላኽ ተዋሂብና ዘሎ
ስለዚህ መለክዒ መንፈሳውነት ተዓዲምና ዝበልንያ ፍርሃት ኣምላኽ ክበሃል ቃል ፍርሃት እግዚአብሔር መለክዒ መንፈሳውነቱ ሰብ ክትግምግመሉ ትኽእል ኢኻ ምስባኽና ኣሎ ምዝማርና ኣሎ ምጽላይና ኣሎ ምግልጋልና ኣሎ ግን እዚ ካልኣዊ ቀዳማዊ ግን ፍርሃት እግዚአብሔር ንኣምላኽ ዝፈርህ ሰብ ማለት እዩ ስለዚህ ቀንዲ ምንጭ ህልውና ኣምላኽ ፍርሃት ኣምላኽ ኢኻ ንኣምላኽ ፕሬዘንስ ናይ እግዚአብሔር ምፍራህ እንተሎ ህልውና ኣምላኽ ውን ኣሎ ስለዚህ እግዚአብሔር መስገን ኣምላኽ ህልውና እንተሊካ ኸዓ እንታይ ኻ ትኸውን ነገራት ኩሉ ክትስዕር ትኽእል ስለዚህ ኣውራ ነገር እዩ ካብቶም ኣውራ ዝበሃሉ ነገር እዩ ፍርሃት ኣምላኽ ካብቶም ቀንዲ ዝበሃሉ ካብቶም ኣድለይቲ ዝበሃሉ ነገራት እዩ ፍርሃት እግዚአብሔር ስለዚህ ካብ ዝወለዶ ጠፊኡ ዘሎ ነገር እሱ እዩ ካብዚ ከዓ እንታይ ትኸውን ማለት እዩ ፍርሃት ኣምላኽ የለን እንድሕር ኮይኑ ሓይሊ ይጠፍእ ፓወርለስ ትኸውን ማለት እዩ ስለዚ ኩሉ ግዜ ፍርሃት ኣምላኽ ተሎ ሓይሊ ኣምላኽ ኣሎ ስለዚ እንታይ ይብል ቃል ኣምላኽ ኩሉ ግዜ ዝፈርህ ውፁእ እዩ ፍርሃት ኣምላኽካ ኩሉ ግዜ ሎም ተማሂርካ ጽባሕ ትጎድፎ ደይኮነስ ከምቲ ዓንተ ወይ ጠቐስኮ ኣብ ግልኻ ምን ናይ ግልኻ እዩ ፍርሃት ኣምላኽ ትነብሮ ስለ ዝኾነ ቀጻሊ ክህሉ ኣለዎ ቀጻሊ ዘንብረካ ጽቡቕ ዘብለካ ኣብ ቅድሚ እግዚኣብሔርካ ጽቡቕ ሞገስ ዘውህበካ እዩ ስለዚ ኣታ ደው ኢልካ ዘለኻ ንስኻ እውን ከይትወድቕ ተጠንቀቕ ይብል ቃል ኣምላኽ ስለዚ ኣነ ጽቡቕ ኣለኹ ኣነ ሓይል ኣለኒ ኢልካ እውን ሓንሳ ዋላ ኣብቲ መንፈሳዊ ህይወት ይኹን ኣብቲ ስጋዊ ሳይትኸውን ትኽእል ኢኻ ስለዚ ሕወተይ እንታይ እዩ ስለዚ ክንጥንቀቕ ንሕና እውን ነፍሲ ወከፍ ሰብ ስለ ዝኾንና ካልእ ኢዮብ ቀዳማይ ምዕራፍ ክንርኢና እግዚአብሔር ተመስገነ ይሁን ካብ 1 ክሳብ 8 ኣብ ምድሪ ኡፅ ኢዮብ ዝበሃል ሰብኣይ ነበረ ንሱ ፍጹምን ቁንዑን ንኣምላኽ ዝፈርህ ካብ ክፉእ ዝረሓቐ ሰብኣይ ነበረ ንሱ 7 ኣወዳትን 3 ኣዋልድን ተወሊዶምሉ ነበሩ ጥሪቱ ድማ 7,000 በጊዕ 3,000 ገመል 500 ጽምዲ ብዕራይ 500 ውላድ ኣድጊ ነበረ ብዘይ ብዙሓት ጉዙኣት እውን ነበርዎ እዚ ሰብኣይ እዚ ካብ ኩሎም ሰብ ምብራቕ ዝበለጽ ዓብይ ነበረ እቶም ደቁ ድማ በብተርኦም እናተዓዳደሙ ሓደ መዓልቲ ኣብ ቤት ሓደ ካልኣይ መዓልቲ እውን ኣብ ቤቲ ካልእ ይምስሑ ነበሩ እተን 3 ሓቶም ከዓ ምእንቲ ምሳታቶም ክበልዓን ክሰትያን ይፅውዕዎን ነበሩ እተን ንምሳሕ ዝእከብሎን መዓልታት ምስ ሓለፋ ከዓ ኢዮብ ልኢኹ ይቅድሶም ነበረ አንጊሁ ተንሲኡ ድማ ብቁፅሪ ነፍሲ ወከፍ መስዋዕቲ ምሕራር ይዕርግ ነበረ ኢዮብ እዞም ደቀይ ምናልባሽ በዲሎም ንኣምላኽ ከዓ ብልቦም ክሒዶም ይኾኑ ኢሉ ነበረ እሞ ኩሉ ግዜ ከምዚ ይገብር ነበረ ሓደ መዓልቲ ግና እቶም ደቂ ኣምላኽ መጺኦም ኣብ ቅድሚ እግዚኣብሔር ቆሙ ሰይጣን ከዓ ማእከሎም መጸ ሽዑ እግዚኣብሔር ንሰይጣን ካበይ መጺኻ በሎ ሰይጣን ድማ ንምድሪ ዘይረያን ተመላሊስያን መጻኹ ኢሉ እግዚኣብሔር መለሰሉ እግዚኣብሔር ከዓ ንሰይጣን ከም ኢዮብ ገይሩ ንኣምላኽ ዝፈርህ ካብ ክፉእ ዝርሕቕን ፍጹምን ቁኑዕን ሰብ ኣብ ምድሪ የልቦን እሞ ንባርያ ኢዮብሲ ኣስተብሂልካሉ ዶ በሎ ኣዋላ ይኣኽለና እጅ እግዚኣብሔር ብኢዮብ ክድናቕ ከሎን ክሕበን ከሎን ንርኢ እግዚኣብሔር መስገን ንኢዮብ ባርያይሲ ርኢኻዮ ዶ ኢልዎ ሰይጣን ማለት እዩ ስለዚ እግዚኣብሔር ተመስገነ ይኹን ኢዮብ ከዓ
أزيو نعمله سفرح كم زنبرين أخيو نري سلازي إيوم قدمو كل العلو كل النماني يزاقبر سفرح انتين نكزيابيه نتريتو يكونان نسويتو يكونان ندوكو يكونان قدام من الزهبون نبرا نكزيابيه سمسكن يكون سلازي قداماي كوهابو زقبو أقويتا سنسكوني قداماينا هيوتنا كم منفساو كمان نسيو يسوع كريستوسي قداماي كون زلو زابير سمسكن يكون سلازي زيتي قداماي مخنياتو يسوع كريستوس سايلس كسحبن زفوت انتلو انتا يكون يلو يوتو قبيسو زلو كله قبيسو يسحبني زبل قال سلازلو سلازي نعملاق بمفروه استبارك السبكانية بركتنا إيوب ترينا ياسي كامتاي تبقسي كاب እግዚአብሔር الب زي بلن كبتي كل ነገር ጽቡቅ በቃ ቤት ሰሓቅ ቤት ሓጎስ ቤት ሰላም كل በቃ ደስ ትብል ነይሩ ሞኻም ስላውነት አምላክ ስለዚህ ደስ ድብል አዚዝ ተባረከ ሰብ ነይሩ ልዕሉ ኩሉ ግን አምላክካ ይፈርህ ነይሩ ስለዚህ بጥሪት بደቂ بقሳነት بሓጎስ ተባረከ ነይሩ እዚ ኩሉ ግና كم دمسلني إيوب سقيلو دوبيلو ترايز وودكو يكون نير واقع زخفل سد نير أذكر ما أملاك سو واقع خفيلو نجزي أبيهر كل جزيه زوم دكاي بديلهم كيكونو حزينهم مو كيكونو رأيو حلفنا تاو سبينير سقيلو ندوكو همانسي سايقو فرون نال باش بديلهم بلوبو ما بيهم مو كيكون يلوس بزعبا دوكو مسوعات يقرب كم زنبرا نري سلازي كحلف زي كعال زنبرة سلازي السف زي بالفتنة يبسحوا أيوم كتريو غلغنا أيوم كم كبيد مجمرة في الله كان بوبا غلنا يلقى هات حال بوت دلي ناو من زنابا خادم تسلز مسلكا قل ككم عقم خايتي فتنة أنا هنا لنا مالتي سلازي سف زي بالفتنة مسيوه أملاح مصوص لزنبرة قنا حيتسعرن أملاح مسكن أيتسنى فنكا كبرن እግዚአብሔር ይሁን አምላክ ምሳኻቶ ኮይኑ ትሕሉ ኢኻ ርኢናይና ኩሉ ህይወትና ብቕዓት ኮይና ይኮና ኪላታት ኮይና ይኮና እግዚአብሔር ምሳና ስለዝነበረ ስለዚህ እግዚአብሔር ተመስገነ ይሁን አምላክ ሰናይ ስለዚህ ብዙሕ ምሕረትን ድንጋጽን ጋገሩላ አምላክ ስለዚህ ክሕለፍ ዘይከኣል ፈተናታት ምስ አምላክ ኮይኑ سعيرو أملاح استمسكنيه بس أملاح كوينا كلهم سعروا مخالينا حنتس እግዚአብሔር تراي مسانا قاي أملاح استمسكنيه سلازي تزيد الله مس أملاح مخواني حواتي السيو سند حرخينا لنا بو دس يبلنا وركنا كاوا يكون لعل تحت النبال كتركب أيكون الحراي نسو أيكون كنت بلالو أنت قدام النت حدا هوان سيطان أنت يقبريو كتستوعب لك بعد بتدايركتي كما تسألنا عن كريستيان كله كما يسبو بعلنا رهيسنا بعلنا لعلن تحت نيلنا مالت أبتناي على مسرح مالتي ولا بزخونا نقر كما تسخل بدايركت نسينا عنا سايزخونا حنسا كساعة قبرت في التنيغا قال صلاة يمسي متكعتخ قبر الكادلي سلازي كله ندحر بتخكل كوينو እግዚአብሔር ጋም ፀሐይ ይዝኸውና አናኻ ዝያዳ እንዳተበልና ንቀይድ አይነ ጉድል ማለት ኮይና ማለት ዘይኮነስ ግን ብዝያዳ ክጽብቃልና ስለዚህ እግዚአብሔር ተመስገን ይሁን ማርያም ሰኻባዚ ወሰጽቡ ግዳ ሐርያላ ዝበላን ምንታይዲ ክትርኢ ከለኻ እኮ ብዓይነን ኣይስጋ ማርያም ሲ ስራሕ አቢላ ናይ ገዛ ገለ ጋሻኽ መፀካ ከሎ ሕዋትና ንመፀንከለናስ ከመይ ኢኻ ትጽበ ግን ንሳድ ለሞደቶ ነይሩ ኢየሱስ ክርስቶስ ከምኡ ኣይኮነን ቀዳማይ ካብኡ ክሰምዕ ደልያ ህዲ ኢላ ማለት እዩ እግዚአብሔር ተመስገን ይሁን ስለዚ ካብኣ ዘይውሰድ ግዳ ሓርያላ ኢሉ ነዚ ድማ ሕዋተይ ትፍርሃት ኣምላኽቲ ናይ ኣምላኽ ኣይውሰደናኒ ዘለዓለም ዘንብረና ካልእ እኮ ገዲፍና ክንከይድ ኢና الرأي نتقملوا نبلينا قلنا بصحته جزينا دأسرنا نجرا قل
እግዚአብሔር መስገን አምላኽ ትዕግስት ጌርና ኩሉ ክበንበጽሖይና ተድልየና እንተኾይኑ ክበና አምላኽ ምክንያቱ እግዚአብሔር ነቲ ቅድም መንግስቱን ጽድቁን ክንደሊ ከም ዘለና ስለ ዝዛረብ ስለዚህ እግዚአብሔር መስገን ንኢዮብ ደቢስዎ እግዚአብሔር እዚ ንፈልጦ ኢና ደበስ ኢዮብ ይግበረልኩም ገለ ይበሃልሽ እግዚአብሔር ብኩሉ ከዓ ትዝገርመኒ ነገር ከዓ ዕፅፊ ገይሩሉ ባሪኽዎ ንኣምላኽ እንታይ ይሰኣል ማለት ከም ናይ ሰብ ኣእምሮ ክትሓስቦ ከለኻስ እንድሕር ጠፊአን መይተን ሲ ከመይ ኢሉ ክትከኣኸን እግዚአብሔር ግን ዝጨንቆ ነገር የለን ስለዚ እግዚአብሔር መስገን ኢዮብ ከዓ ተደቢሱ ኣምላኽ ደቢስዎ ኣምላኽ ባሪኽዎ እግዚአብሔር መስገን ንሓፂር ግዜ ሓደ ኩኺ ግናኸ ብምሕረት ክስሕበኪ ኢሉ ወእግዚአብሔር ተቆጢዕካ ንነበርካ እሞ ቁጥዓኻ ለቢሱስ ብፅንናዕካ ድብል ንልበይ ሓንኮሶ ሓፂር ግዜ ግን ኣሎ ሓደ እዋን ክሳይ ትኾኖ ድሓር ግን እግዚአብሔር ኣብ ገፊሕ የውፃካ ስለዚ ኢዮብ ተገሪሙ በርባዓን ክልተን ኣፉ ኣብ ኢዱ ሒዙ ንኣምላኽ ነገር ኣይብፅሕን ወዳጀ መዓሙቕ እዚ ኩሉ ዓብዪ ኢዮብ ግን ምስ ዝነበሩ ኣፉ ኣብ ኢዱ ሒዙ ድሓርታ ኢልዎ ኩሉ ከም ትኽእልን እቲ ዝመደብካያ ነገር ዝኽልክለካ ከም ዘየለንካ ፈልጥ ኣለኹ ስም ኣምላኽ መስገን ሕዋተይ ኩሉ ዝኽእል ኣምላኽ እዩ ዘለና ተስፋ ናይተሓደስ ተስፋ ዘቑርፅ ነብሎ እግዚአብሔር መስገን ፀላእ ዋላ ተብለ እግዚአብሔር ግን እግዚአብሔር ንፀበዮ እግዚአብሔር ብምዱብ ግዚኡ ሙን ኣምላኽ እዩ ስለዚ እግዚአብሔር መስገን ፍርሃት ኣምላኽ ንሓለዋና ጥቕሙ ብዙሕ እዩ ንደቅና ንቐረብትና ንኩሉ ሓለዋ እግዚአብሔር ኣሎ እግዚአብሔር መስገን ስለዚ ንእግዚአብሔር ዝፈርህ ሰብ ምንም ዘፍርሆ ነገር የለን ከዓ ዘፍርሆ ነገር የለን እግዚአብሔር ምክንያቱ እንታይ ይብል ቃል ኣምላኽ ጻድቃን ከም ምንታይ ተውዑ ከም ሽደን ኣንበሳ ተውዑ እግዚአብሔር መስገን እቲ ንእግዚአብሔር ምፍራህካ እንታይ ገብረካ ኣብ ዓለም ተባዕ ገብረካ ንኣምላኽ ዝፈርህ ሰብ ሓቂ ይኹም እዩ ኣብ መፅሓፍ ቅዱስ ዋላ ተረኣናዮም እቶም ንኣምላኽ ዝፈርሁ ካልእ ከፍርሆም ኣይንርእን ኢና ለዚ ሕዋተይ እቲ ንእግዚአብሔር ምፍራህ መኽሰቡ ብዙሕ እዩ ወይ ተሓግዘና ፍርሃት ኣምላኽ መቸም ዓብ ነገር ንኣምላኽ ዝፈርህ ሰብ ከዓ ባርያ ሰብ ኣይከውን ንሕዋቱ ግዛእ ኣይግድን ግን ባርያ ማለት ካልእ እንዲ ባርያ ኣምላኽ እዩ ዝኸውን እዚ እግዚአብሔር መስገን ባርያ ሓጢኣትካ ኣይከውን እዩ ስለዚ ንኣምላኽ ምፍራህ ዝዓበየ በረኸትን ህያብን እዩ እግዚአብሔር ዝተመስገነ ይኹን ኣሕዋተይ ህያብና እዩ ስለዚ ኣብታ ቀዳመይቲ ቤተ ክርስቲያን ተርኢና ፍርሃት እግዚአብሔር ትዝዓበየን ኣሳርን ዶክትሪን እዩ ነይሩ ኣብቲ ናይ ቀዳመይቲ ቤተ ክርስቲያን እቲ ዶክትሪና ተኣሳር ነገራ እንታይ ነይሩ እንተኢልኩም ፍርሃት እግዚአብሔር እዩ ነይሩ ኣብዚ ናይ ሕጂ ተርኢና ግን ከምቲ ዝበልናያ ማለት እዩ ብዙሕ ነገር ኣሎ እቲ ክስተያት ስለ ዘብል እምበር ኣብቲ ቀዳመይቲ ምክንያቱ ኣምላኽ እንታይ ዝብል ናብቲ ጥንታዊ ጎደና ተመለሱ እዩ ዝብል ግብረ ሐዋርያት 9:31 ከነንብብ ኢና እግዚአብሔር ተመስገን ይሁን ከምኡ ከዓ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ እናተሃንጸትን ብፍርሃት እግዚአብሔር እናተመላለሰትን ብምርዳእ መንፈስ ቅዱስ እናዓበየትን ከደት ክብርን እግዚአብሔር ስለዚ እታ ናይ ሐዋርያት ቤተ ክርስቲያን ብፍርሃት ኣምላኽ እንዳተመላለስን ብምርዳእ መንፈስ ቅዱስ እናዓበየት ከደት የለና ክብርን ጎይታ ይሁን እሲ ሕዋተይ እዚ ነገር እዚ ይምለሰልና እግዚአብሔር ስለዚ እቲ ቀዳመይቲ ቤተ ክርስቲያን እቲ ዶክትሪና እሱ ነይሩ
ስለዚህ አምላኽ ስለ ዘበግሶት ነገር እናወሰኸት ትኸይድ ነይራ እናተሃንፀት እናዓበየት ሰብ ደበገሶ ግን ከምኡ ይከውኒ አምላኽ ዘበገሶ ግን ኩሉ ግዜ ሰተል እዩ ዝኸውን እሞ እግዚአብሔር ዝተመስገነ ይኹን ንሕና ኸ ናይ ጎይታ ኢና ስለዚ እግዚአብሔር መስገን ፍርሃት አምላኽ ንልቢ ተገዚእዎ ኩሉ ክፍዓት ኩሉ ጉርሒ ኩሉ ሕሹኽሹኽ ይጠፍእ ምክንያቱ ልብና ተነቃፋይ እንዲ ጎይታ ስለ ዝረዳእና እኳ ኢና ሳይድኸው ስለዚ ኩሉ ነገር ይጠፍእ ፍርሃት አምላኽ እዩ እንድሕር ተኪእዎ ንልብና እግዚአብሔር ዝተመስገነ ይኹን ስለዚ ኣብ ፍርሃት አምላኽ ከዓ እንታይ የለን ስግኣት የለን አምላኽ መስገን ኣይትሰግእን ኢኻ ዘስግኣካ የለን ድሕር ንኣምላኽ ድፈርህ ኮይኑ ሰብ ኣይሰግእን እዩ ሎሚ ዓለምና ብስግኣት ዋሒጣ እያ ዘላ ዓለምና ጥቂዕዋ ነገር ስግኣት ነቲ ድኻ ይኹን ነቲ ሃብታም ይኹን ነቲ ምሁር ይኹን ነቲ ዘይተማህረ ይኹን ብዛዕባ ብልዕን መስተን ስግኣት ብዛዕባ ስራሕ ስግኣት ብዛዕባ ክሌማ ናይ ዓለም ስግኣት ብዛዕባ ፖለቲካ ኩነታት ስግኣት ብዛዕባ ሓልዮት ሓዳር ስግኣት ኩሉ ስግኣት እግዚአብሔር መስገን ካብዚ ኩሉ ከድሕነና ዝኽእል ግን ጎይታ ኣለና ደስጋኣና የለን ከምቲ ዘማራይ ዝበሎ እስኻ እንተለኻስ ስግኣት የብለይ እንዲሉ እግዚአብሔር ምሳና እንተልዩ ስግኣት ይርሓቕ እምበር ኣይመፅን ማለት ኣይኮነን ኩሉ ጾርና ንዑ ንህቦ ስለዚ ጎይታ እቲ ናይ ኩሉ መፍትሒ ስለዚ ንኣምላኽ ዝፈርህ ሰብ ንጎይታ ክመርሓካን ክዛረበካን ንዑ ተቐድሞ ማለት እዩ ፍርሃት ኣምላኽ ንዑ ቀዳምነት ትገብሮ ናትካ መራሒ ክኸውን ናትካ ኩሉ ነገር ስኻው ትፅበ ትኸውን ማለት እዩ እግዚአብሔር መስገን ሽዑ እግዚአብሔር ከዓ ኩሉ የፀብቐልካ እንዳሃበናዮ እኳ ኢና ሓንሳ ሓንሳ ማለት እዩ ሓኪም ገለ ክውሰካ ከሎ ስኢልካ ከተብላለካ በዚ ግበረለይ ትብሎ ዲኻ ንሓኪም ስኢልካ ከተብሎ ጎይታ ከዓ ከም ድላዮ ክገብረና ይደሊ ሓንሳ ስለዚ ኣሕዋተይ ኣብ ቃና ናይ ገሊላ መርዓ እንተሪእናያስ ኩሉ ፀቢቑ የሱስ ስለ ዝነበረ ኩሉ እቲ መርዓኦ ኣይሓፈሩ ስለዚ ኣምላኽ መስገን ጎይታ ሰናይ እዩ ካልእ ህይወት ዮሴፍ እንተሪእና ኣብ 37 ዘፍጥረት ኣሎ ንፈልጦ ኢና ንኣምላኽ ዝፈርህ ሰብ ነይሩ ክንሪኦ ከለና ኣሕዋቱሲ የብልዎ ነይሮም ኩሎም ፀልእዎ ነይሩ ንሱ ግን ቁኑዕ ነይሩ ስለዚ ኩሉ ፈተናታት ክበፅሖ ከሎ ንርኢ እቲ ሰናይ ነገር እናምፀ እንታይ ይገብር ነይሩ እቲ ክስታይ ነብኡ ነግሮ ነይሩ ከምዚ ገይሮም ኢሉ ጉናጉሃይ ነግሮ ነይሩ ሳቶም ፀልዮም ወዳሓር ከዓ መሊሱ ከዓ ኣብ ምስ ምስላሕ ሕልሚ ምስ ሓለመ ከዓ መሊሶም ፀልዮም ወይ ዝብል ስለዚ ኣሕዋተይ ኣምላኽ ዝተመስገነ ይኹን ዮሴፍ ግን ካብ ንእስነቱ ንኣምላኽ ዝፈርህ ነይሩ ዝዓበየ ነገር ከዓ ተፈተኖ ነገር ንፈልጦ ኢና ሰይቲ ንጉስ እያ ብዙሕ ነገር ዘሎ ግን ጉኡ ከዓ ኣይተሰነፈን ከቢድ ነገር እዩ ከምዚ ኖርማል መስለና ግን ንዑ ከዓ ሓሊፍዎ ኣምላኽ መስገን እንታይ ስለ ዝነበረ ንኣምላኽ ስለ ዝፈርህ ነበረ ስዒሩ ጎይታ ይመስገን ሎሙን ኣይተለወጠን ኣምላኽና ኣብ ኩሉ ዘስዕረና ኣምላኽ ኣለና ስለዚ እንደገና ንኣምላኽ ዝፈርህ ሰብ ከዓ ብዙሓት ተፃባእቲ ኮይኖምሉ ማለት እዩ ኣለዎ ብዙሓት ፈተውቲ ኣለውኻ እቲ ሓደ ወገን በቲ ሓደ ወገን ከዓ ተፃባእትኻ ኣለውኻ እዚ ኣብ መፅሓፍ ቅዱስና ዘሎ እዩ ስለዚ እንታይ ስለ ዝገበረ እዩ ዮሴፍ ተይልኩም ንሓጢኣትን ብል ስለ ዝበለ ንኩሉ ነገር ስለ ዝበለ ናብ እንታይ ተደርቢልሓ ኣብ ቤት ማእሰርቲ ኣምላኽ መስገን ግና ኣምላኽ ምሳኻ እንተኮይኑ እሞ ኣብ ኩሉ እንዲ ምሳኻ ድኹም ኣብኡ ከዓ ምስኡ ኮይኑ እግዚኣብሔር እቲ ሓለቃ ቤት ማእሰርቲ ከዓ ምስ ረኣዮ በቃ ንዕኡ እስኻ መርሓና እስኻ ሓላፍነት ኢሉ ኣብ ሓደ ክስታይ ሂብዎ ማለት እዩ ሕጂ እግዚኣብሔር ተመስገነ ይኹን እንታይ ኢና ንርኢ ዘለና ኣብዚ
ንኣምላኽ ትፈርህ ተኮይንካ ሓለዋ ኣምላኽ ኣለካ ስለዚ ንኣምላኽ ዝፈርህ ሰብ ከዓኒ እንድሕር ንኣምላኽ ሒዝኩም ሕዋተይ ተደቂሱ ይተርፍኒ ኣምላኽ ዝፈርህ ተኮይኑ ይወፅእ ከምቲ በትሪ ሓቅስ ትቐጥን እምበር ኣይትስበርን ዝበሃል ንኣምላኽ እንድሕር ዳ ሒዝካ ዋላ ኣብ ዓለም ድዩ ዋላ ኣብ ካልእ ቦታ ድዩ ተደቂስካ ይተርፍኒ ኢኻ ኣለዎ ማለት እዩ ዋላ ሰብ እኮ ካብይ ጀሚርኩም ከይፈለጥካ ተብሎ ኢኻ ግን ንኣምላኽ እንተኮይኑ እንታይ ይኸውን ለሚዕ እዩ ዝነብር ስለዚ ንኩሉ ስዒሩ ወፂዩ ክብርን ጎይታ ይኹን ከምቲ ኣብ ሚልክያስ ዝብሎ ኣቦ እንተ ደኣ ኮይነስ ክብረተይ ኣበይ ኣለዎ ጎይታ እንተኮይነ ከዓ ምፍርሀይ ኣበይ ኣሎ ኢሉ ሕጂ እግዚኣብሔር እንታይ ይደሊ ክንፈርሆ ከም ዝደሊ ምክንያቱ ኣብቲ ናይ እስራኤል እቲ መስዋእትታቶም ልቦም ዘቕርቦ ዝነበ መስዋእቲ ጥራይ ከቕርቡ የብሉ ነይሮም ፍርሃት ኣምላኽ ግን ስለ ዘይነበሮም ከምኡ ኢልዎም ስለዚ ኣምላኽ መስገን ንኣምላኽ ምፍራህና ምግልጋልና ደስ ክብለና ግቡእ እዩ ሰብ ንሰብ ከማን ንፍጡር ከማን እንታይ ይገብር ኣሎ ሰብ ንፍጡር ከማን ይፈርሕ እቲ ዓብ ኣምላኽ ደኣ ክንደይ ክፍራሕ ዘይግብኦ እግዚኣብሔር ዝተመስገነ ይኹን ስለዚ ንኣምላኽ ዝፈርሕ ሰብ ከዓ ርሒብ ልቢ ኣለዎ ርሒብ ልቢ ኢኻ ትብል እግዚኣብሔር ይገብረልካ ፀዋር ትኸውን ማለት ኣብ ገለ እዋን ብጠቅም ብዘይጠቅም ሳእሳይ ትኸውን ኢኻ ዓቕሊ ዘለካ ትኸውን ማለት እዩ ፍርሃት ኣምላኽ ዝገብሮ ነገር እዩ ስለዚ ካብ ጉይ ሞዓል ክሳድ መሓዝ ከም ዝበሃል ካብቲ ቀንድን ኣድላይን ነገራትን እዩ ፍርሃት ኣምላኽ ስለዚ ኣብ ሂወትና ፍርሃት እግዚኣብሔር ክንሕዝ እግዚኣብሔር ይደግፈና ከምኡ ከዓ ካብ ኣሸቕራርን ኣሸቓልን ኣሰካፍን ነገር ትወፅእ ንኣምላኽ ክትፈርህ ከለኻ ነቲ ነፃኽቲ እንዳኾንካ ኢኻ ትኸይድ ደሸቑርረካ ደፍርሃካ ደሰክፈካ እንዳተኣለየ ይኸይድ ምልስ ክትብል ከለኻ ዋላ ሰባት ሕሱማት ትመስሉ ኣብ ዓለም ማለት እዩ ምክንያቱ ብዓለም ብዙሕ ነገር ኣሎ ተጓኒፎም ኻ ክወፁ ኣይክእልኒ ክትብል ከለኻ እግዚኣብሔር ግና መውፅእ ገብረልካ ኣምላኽ ዝተመስገነ እዩ ስለዚ ኣምላኽ ሰናይ እዩ ስለዚ ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ ኢሉ ስለዚ ክረድእ ዝኽእል እቲ ውግእና ዝዋጋኣልና ኣምላኽ ኣለና ስለዚ ብእግዚኣብሔር ኢና ንውከል ኢሳያስ 11 ካብ 1 ክሳብ 3 ተሪኢና ብዛዕባ የሱስ ክርስቶስ ይዛረብ ሓጎስ እንታይ ይብል ሓጎሱ ድማ ኣብ ፍርሃት ኣምላኽ እዩ ወይ ኣንብበለይ ፓስተር ኢሳያስ 11 ካብ 1 ክሳብ 3 ከምቲ ኩሩት ጉንዲ እሰይ ኣብ ሓደ ቀጥዒ ክጭብጭብ እዩ ሓደ ጨንፈር እውን ካብ ስሩ ፍረ ክፈርእ እዩ ኣብ ልዕሊኡ ድማ መንፈስ እግዚኣብሔር መንፈስ ጥበብ ኣእምሮን መንፈስ ምክርን ሓይልን መንፈስ ፍልጠት እግዚኣብሔርን ፍርሃቱን ክዓርፍ እዩ ታሕጓሱ ኣብ ፍርሃት እግዚኣብሔር እዩ ዓይኑ ከም እትሪኦ ኣይፈርድን እዝኑ ከም ትሰምዖ ከዓ ኣይብይንን ኣምላኽ መስገን ጎይታ ይባረክ ስለዚ ሕዋተይ ኣምላኽ መስገን እቲ መራሒናን ጓሳናን ኢየሱስ ክርስቶስ ፍርሃት ኣምላኽ ዝመልኦ ነይሩ ስለዚ እቲ ኣርኣያ ናህና መለክዐ ማለት እዩ ስለዚ ፍርሃት ኣምላኽ ኣብ ቅድሚ እግዚኣብሔር ክቡር ዋልዩ ኣለዎ ክቡር ዋጋ ኣለዎ ዓይኑ ከም ትሪኦ ከዓ ኣይፈርድን እዩ ስለዚ እግዚኣብሔር መስገን ጎይታ ኣብዚ ምድሪ ተመላለሰሉ ግዜ ብፍርሃት ኣምላኽ እዩ ነይሩ ከምቲ ኣብ ዕብራውያን ዝብሎ ንሱ ብዘበንስግኡ ከሎ ብብርቱዕ ኣብያትን ብኽያትን ናብቲ ካብ ሞት ከድሕኖ ዝኽእል ኣምላኽ ጸሎትን ምህለላን ምስ ኣቕረበ ይልና እዚ ጎይታ ከሎሲ
أملاخ مسجن ببرتع عويات سلمدحنا خبل سلينا خبل كفيل إحنا እግዚአብሔር መስገን ስለ ህዝብና ክንብል ስለ ሕዋትና ክንብል ዋጋ ክንከፍል ይግባአና አምላኽ መስገን ስለዚ ካብ ህይወት ጎይታና ኢየሱስ ንመሃር ካልእ ኣብ ናይ ፍርሃት ኣምላኽ መስገን ኣብ ዓለም ተኾይንካ ወይ ንኣምላኽ ከተምልኽ ኢኻ ወይ ንሰብ ማለት እዩ ስለዚ ንውዳሴ ሰብ ኣይትነብርን ኢኻ ኣብ ዓለም ነገር ተሪኢኻ ጎይታ እንድሕር ፍርሃት መሊእካ ንዝኾነ ኣይትማሻኸኒ ኢኻ ምእንቲ ጥቕሚ ኢልካ ኣይትማሻኸኒ ኢኻ ክብሪ ንእግዚአብሔር ይኹን ኣምላኽ ኣሎ ጽቡየ ትብል ስለዚ ኣምላኽ መስገን ያዕቆብ ተሪኢናዮ 21 ሰብ ዓመት ብምንታይ ተገዚኡ ብምኽንያት ሰበይቲ ተገዚኡ ሕጂ እንታይ ኢና ንርኢ ኣብ ኣምላኽ ተኾይንካ ግን ንኣምላኽ ኢኻ ትጽበ በረኸትካ ኣይዓዲ ማለት እዩ እግዚአብሔር ዝተመስገነ ይኹን ኢሳያስ 63:17 መውዳዒ ሕጂ ኢሳያስ 63:17 አምላኽ መስገን ወእግዚአብሔር ካብ መገድኻ ክንዘብል ከይንፈርሃካ ድማ ልብና ክተርር ዝሓደካና ስለምንታይ ኢኻ ስለ ባሮትካ ስለ ነገድ ርስትኻ ኢልካ ተመለስ ትቅዱስ ህዝብኻ ንሓፂር ዘመን ጥራይ ተረስተየ ጸላእትና ንመቕደስካ ረገጽዎ ከምቶም ካብ ጥንቲ ዘይመለኽካዮም ከምቶም ብስምካ ዘይተሰሚዩ ኮይና ኣለና ምህለል እዩ ዘሎ ስለዚ እግዚአብሔር መስገን ከይንፈርሃካ ልብና ክተርር ዝገበርካስ ንምንታይ ኢኻ ኢሉ ኣሕዋተይ ኣብ ኣምላኽ ክትማጎት ጽቡቕ ሓደ ግዜ ንምንታይ ልብና ተሪሩ ንምንታይ ከምዚ ኮይና ተሪፍና ንምንታይ ርስትኻ ተቢሉ ንምንታይ ርስትኻ ተረጊጹ ንምንታይ ከምዚ ኮይኑ ዋይ እግዚአብሔር ክትንብል ንኽእል ኢና ተማጎት እዩ ዝብል ክትረትዕ ባዕልኻ ተዛረብ ስለዚ እግዚአብሔር መስገን እግዚአብሔር ክንማጎቶ ንኽእል ኢና በቲ ቃሉ ጎይታ ቃልካ ከምዚ ደይበልካ ርድኣና እባ ደግፈና ኢልና ክንጽሊ ንሕዋት ስለ ሕዋትና ክንጽሊ ስለ ኩሉ ከነብል ንኽእል ኢና እግዚአብሔር መስገን ምክንያቱ ልቢ እንድሕር ተሪሩ ንፍትወት ስጋኻ ከምቲ ዝብሎ ደሎ እንተተወፊኻ ከቢድ እዩ ጸልማት እዩ ማለት እዩ ስለዚ እግዚአብሔር ርድኣና ኢሉ ይዛረብ ኣሎ እዚ ዘማረ እዚ ነቢ ስለዚ ፍርሃት ኣምላኽ ተዝየለ መከራኻን ፃዕርኻን ከዓ ይበዝሕ እዩ ሓደ እዋን ማስፈራት ኣምላኽ ተሊካስ ሓለዋ ኣለካ በረኸት ብዙሕ ግዜ ዋላብቲ ምድራዊ እኳ እዩ ከምቲ ናይ ኢዮብ ዝረኣናዮ ኣምላኽ ኣብ ሰማይ ይባረኸካ ኣብ ምድሪ ከዓ ባረኸካ ስለዚ እቲ ናይ ኣምላኽ ምፍራሕ ኣምላኽ ምግዛእ ዘለዎ በረኸት ብዙሕ እዩ እግዚአብሔር መስገን ዳዓበኻ ክትከይድ ከለኻ ዕግበት ፍጹም ዕረፍቲ ፍጹም ሰላም ይህልወካ ኣብ ንፈልጦ ጥቕሲ ኣብ መዝሙር 16 እንታይ ይብል ፃዕርቶም ናብ ካልኦት ዝኸይዱ ሰባስ ክበዝሕ እዩ ናይ ዶም መስዋዕቲ መስትዮም ኣይክስውዕን ንስሞምካ ብኸናፍረይ ኣይከውስእኒ ስለዚ ኣሕዋተይ ቀሊል ቃል ኣይኮነን ዝቓል ፃዕርቶም ናብ ካልኦት ዝጎዩስ ክበዝሕ ኢልዎ ናብቲ ካልእ ዘምፅኡ ብዙሕ ነገር ዘለዎም እኳ እዮም ብዙሕ ነገር ምሁራትን ክኢላታትን እኳ እዮም ግን ኣብ መጨረሻ ኮንቲ ማለት እቲ ናይ ዓለም ስለዚ ኣምላኽ መስገን ፃዕሪ ኣለዎ ማለት እቲ ናይ ዓለም ስለዚ ካልኣይ እንታይ ይብል ከምቲ ዝግባእ ምእንቲ ክፈርሃካ ኢሉ ንሓይሊ ኹራኻን ቁጥዓኻን ዝሓስብ መን እዩ እግዚኣብሔር ከዓ
ፈቃር አምላኺ ለዋህ አምላኺ ግን ክንሓስቦ ኣለና እግዚኣብሔር ሲ ከም ዝግባእ ምን ትፈርሃ ካይሉስ ንሓይሉ ኹራኻ ድሓስብ እግዚአብሔር ዓብይ እግዚአብሔር ይቐጽዕ እዩ ክትብል ከለኻ ኣብ ውሽጥኻ እንታይ ይመጽእ ፍርሃት እግዚአብሔር ይመጽእ ንኣምላኽ ትፈርሆ ንሰብ ንኽቡር ሰብ ከማን ኣይተብሎን ኢኻ ሬስፔክት እንዲና ንገብር ዝተኸበሩ ሰባት ክመፁ ከለዉ ዓበይቲ ክመፁ ከለዉ ንኣምላኽ ግዳነት ዝዓበ ኣምላኽ ክንደየናይ ካብኡ ይድብገስ ስለዚ እግዚአብሔር መስገን ስለዚ ከምቲ ዝግባእ ምን ትፈርሃካ ኢሉ ንዓይሉ ኹራኻ ዝሓስብ መን ኢሉ ኣምላኽ መስገን ስለዚ ጽባቐን መቐረትን ክርስትና ኣብ ፍርሃት እግዚአብሔር እዩ ኣምላኽ መስገን ኣዝዩ ጽቡቕ ስልማት እዩ ፍርሃት ኣምላኽ ኣብቲ ናይ ሰብ ክትሪኦ ከለኻስ ብጣዕሚ ደስ ዝብል ነገር ክንደይ ትፍተወካ ዝሓፍቲ ክንደይ ፍተወካ ዝሓዊ ትብል ማለት እዩ ኣብቲ መንፈሳዊ ነገር ማለት እዩ ዛረብ ስለዚ ኣምላኽ መስገን መቐረት ኣለዎ እቲ ፍርሃት ኣምላኽ ስለዚ እግዚኣብሔር ዋላ ሓደ ሓጋዚ ይደልን እዩ ሓጋዚ ዝደሊ ድዩ ኣምላኽ ይደልን እዩ ምእዛዝ ጥራይ ዝደሊ ስለዚ ንቓለይ ክተግሃሉን ከም ዝፍጸም ከዓ ክገብሮን እዩ ደስ ዝብለካ ቃል ኣምላኽ ሰዓት ሓደ እዋን በቃ ጎይታ ኢልካ ክትብል ከለኻስ በዓሉ ዝገብር ኣምላኽ እዩ ክስታይ ዘድልዮ እውን ኣይኮነን ኣምላኽ መስገን ስለዚ እግዚኣብሔር ንቓሉ ዝተግህ ኣምላኽ እዩ ክብሪ ንጎይታ ይኹን ስለዚ ኢሉ ከዓ ብዛዕባ ፍርሃት ኣምላኽ እንዲና ንዛረብ ዘለና ብእጋር ሰብ ኣይሕጐስን ንሓይሊ ፈረስ ኣይብህጎን ግናኸ እግዚኣብሔር በቶም ዝፈርዎ ንፀጉ ጽበዩ ይሕጐስ እንታይ እዩ ዝኸ እንተኢልና እግዚኣብሔር በቶም ዝፈርዎ ኣዝዩ ባህ ከም ድብሎ ደስ ከም ድብሎ ማለት እዩ እግዚኣብሔር ከዓኒ ከም ድባርኽ ስለዚ ዝዓበየ ነገርና ጎኒ ጎኒ እቲ ንገብሮ ነገር እዚ ነገር እዚ ኣባና ተዝህሉ እግዚኣብሔር ተዝረድኣና ከመይ ንፅበቐልና ነይሩ ኣምላኽ መስገን ስለዚ ፍርሃት ኣምላኽ ከም ማሕበር ከም ውልቂ ክትዛረበሉ ሎም እኮ እዚ ናይ ፍርሃት ኣምላኽ ዝብል ስብከታት ኣሎ ድዩ ብዙሓነ ኣይሰማዕኹም ዳርጋ ሸለል ተባሂሉ ከምቲ ናይ ሕጊ ናይ ገለ እንዳተባህለ ኸይዱ ግን ኣዝዩ ኣገዳሲ ኣብ ሂወት ኩሉ ከሎ ብጣዕሚ ደስ ዝብለካ ነገር እዩ ኣምላኽ መስገን ስለዚ ከይተዛረብካ ከለኻስ ኣብ ልብኻ ከሎ ዝፈልጥ ኣምላኽ ጎይታ ይኽበር ስለዚ ፍርሃት ኣምላኽ ተሊካ ከዓ ሓሳበይ ድመፅእ ዛረብ ዘለኹ ካብ ውድድር መንፈስ ትድሕን ኣይተብልን ኢኻ ማለት እዩ ኣብ ውድድር ኣይተኣቱን ኢኻ ኣብ ካልእ ማለት ኣብ ናይ ዓለም ልክዕ ከምኡ እዩ ኣብ ናይ ኣምላኽ ግና ምክንያቱ ምስ ኣምላኽ ዝተጣበቐ ሰብሲ ኣብ ክስታይ ኣይኣቱን እዩ ኣምላኽ ዝተመስገነ ይኹን ስለዚ እንጌራኻ ማይካ ኩሉ ይባርኮ ኣምላኽ ኩሉ ዘለካ ብሩኽ ገብሮ ኢሉ እዩ ቃል እግዚኣብሔር ቃሉ ሓቂ ክባረኸካ እዩ እናመጻኹ ክባረኸካ እዩ ሕጂ ሰብ እኮ ኩሉ ይበልዕ ይሰቲ ገንዘብ እክብ የብል እዩ እቲ ናይ ቅዱሳን ግን ድሕሪ ኣምላኽ ኣሊካ ደስ ዝብለካ ትበልዕ ከለኻስ ደስ ዝብለካ ናይ ኣምላኽ ክትሰቲ ከለኻ ትዛወር ከለኻ ምስ ኣሕዋት ክትፃወት ከለኻ ጎይታ ማእከልካ ስለ ዝኸውን ብጣዕሚ ዘበን ዕረፍቲ ድምፃልካ እዚ ርኢናየና ምስ ኣሕዋት ከለና ግዜ የዳሓፅበካ ግዜ ኣሎ ማለት ኣዝዩ ክስታይ እዩ ስለዚ እግዚኣብሔር መስገን እዚ ኩሉ እንታይ እንተኢልና ናይ እግዚኣብሔር ምፍራህን ምህላውን እዩ ስለዚ ከምቲ ቃል ኣምላኽ ዝብሎ ምእታውካ ምውፃእካ ከዓ ብሩኽ ክገብረሎ ተኣቱ ከለኻ ትወፅእ ከለኻ ብሩኽ ትኸውን እግዚኣብሔር መስገን ድሓር ፍርሃት ኣምላኽ ተልዩ ከዓ ናብቲ ኣምላኽ ዝበለካ መደብን ዕላማን ሽቶን ትበፅሕ ከይተሰናኸልካ ከይተዓንቀፍካ ኣምላኽ መስገን ማለት ዋላ ተተዓንቀፍካ ከማን ትትስእ ምክንያቱ እቲ ፍርሃት ኣምሎ ናብቲ እግዚኣብሔር ዝበለካ ዕላማ ትበፅሕ ኣምላኽ ይደግፈና ስለዚ ኣብዚ ዘበን እዚ ፍርሃት ኣምላኽ ትምህርቲ ኣገዳሲ ክበሃል ይከኣል
ስለዚህ ከምቲ ኣቐዲመ ተቐስኮ ኖርማል ክርስትና ክትነብር ትኽእል ኢኻ ግን ምዕባይ ድበሃል ኣሎ ክርስትና ብመንፈስ ምፍታሕ ማለት እቲ ፍርሃት ኣምላኽ እንዳኸድካ ትከይድ ከለኻ እኮ እንዳዓበኻ ትኸይድ ኣለኻ ይድብላ ንብናተይ ሕጂ ዘሎ በቃ ሕጂ እቲ ክስተያየሰ ኣለዎ ማለት ስለዚ ኖርማል ክርስትና ዘይኮነስ እንዳዓበኻ ትኸይድ ኢኻ እግዚኣብሔር መስገን ስለዚ ጥዑይን ሕጉስን ህይወት ትነብር ስለዚ ኣምላኽ ይሓግዘና ማለት እዩ ስለዚ ሙሉእ መስዋዕቲ ጎደሎ ዘይብሉ ክትስውእ እግዚኣብሔር ባህ ዘብሎ ከምቲ ዝበሎ ፍርሃት ኣምላኽ እንተልዩ ኣምላኽካ ደስ ይብሎ ይሕጎስ በኣና እዞም ደቀይ ዘን ይብለና እግዚኣብሔር መስገን ስለዚ ብዕቤቱ ብስልጣኑ ንኣምላኽና ዝመስሎ የለን ኣምላኽ ተመስገነ ይኹን ወዲኤ ራእይ ዮሐንስ 4:1 ክነንብብ ኢና መጨረሽታ ክብርን እግዚአብሔር ይሁን ራእይ ዮሐንስ 4 ካብ 8 ክሳብ 11 ራእይ ዮሐንስ 4 ካብ 11 ዳ ብዝኾን ሕራ እንበባ እቶም 24 ሽማግለታት ኣብ ቅድሚቲ ኣብ ዙፋን ተቐሚጡ ዘሎ ፍግም ኢሎም ወ ጎይታናን ኣምላኽናን ንግዘሎ ንስኻ ፈቂርካዮ ስለ ፍቓድካ እውን ኮይኑ ተፈጢሩን እዩ እሞ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ ነቲ ንዘለዓለመ ዓለም ሕያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ እቲ ዙፋን ይደርብዩ ኣለዉ። ኣምላኽ መስገን ይተባረከ በስተ ስለዚ እሳቶም ከም ብሓጎስ ብፍርሃት ኣምላኽ እንታይ ይገብሩሎ ኩሉ ክብሪ ይህብሎ ኣኽሊላሙቶም ኣብ ሰማይ ኣምላኽ መስገን ንሕና ኣብዚ ምድሪ ኮይና ምስ ኩሉ ፈተናታት ግን ኣምላኽ መስገን ድሓርካ ቀፂልና ምስኦም ክንሓብር ኢና ስለዚ እግዚኣብሔር መስገን ኣምላኽና ክፍራሕ ዝግብኦ ኣምላኽ እዩ ክኸብር ዝግብኦ ኣምላኽ እግዚኣብሔር መስገን በዚ ደስ ክብለና ግብኦ እዩ ናይ ኣምላኽ ብምዃንና ኣሕዋተይ ጉስነቱ ሓለውኡ እንታይ ቀዲመሲ ኮፍ ኢለ ክርኢ ከለኹስ ብዙሕ ውግእ የመፀካ ኣብዚኣ ንክንመፅእ ከማንስ ድበልኩኹም ሓይሊ ኣምላኽ ደጊፍና ኢና ንመፅእ በረኸት ተለኻ ቃልሲ ኣሎ እዚኣ ትፈልጥዋ ኣለኩ ብዙሕ ትረኽቦ በረኸት ተሊካ ተቓሊስካ እዩ ሓንሳ ብስም የሱ ኢልካ ጥራይ ደይኮነስ ጎይታ ይኽበር ስለዚ ኣምላኽ ይባረኽ ንጸሊ